ሱባ። ዝብለ በቃ ኣድገይ ካብ ዝጠፍእ ማለት እዩ። ኣብኡ ጠጠወ ሽለ በቃ ሃምዛ ጉለ እኮ እየ፣ ሃምዛ ጉለ ማብታ ደጋፊተይ። ኣይገበ ሻሂ ኢለ 3 ሰዓት በቃ ብደጋፊት። ኣብ ገጻ ስራሕኻ ብጣዕሚ፣ ብጣዕሚ እዩ ዝገርመካ። ብዙሕ ሰብ እዩ ላይክ ሼር ገይርዎ። ምንም እሱማ ዋላ ይኽሰር፣ ምኽሳርማ ዋላ ይኽሰር ችግር የብሉ እዩ። ኣታ በቃ እዚ እኮ እዩ ሃምዚ ዝሰርሓ ብቅርጻ ጠቕለሎ ምናምን ንብሎ ንሎ በቃ ቲክቶክ ወረእናዩ ገለ ትብሎ በቃ ሽሉ ኣነ ለኽምስ ክብል። ሓደ ሻዕ ኮመንድ ትብለኒ፣ ሓደ ሻዕ፣ ዋላ ይኽሰር ትለኻኒ። እማ ፍልይልይ ላበልኻ ብንዓድና ቋንቋ ብዝርድአኒ ገብረኻ ይርድአኒ። እንድሕር ለይኾነ ክሓድጎ እየ ኣነ ሃምዚ። ማዛኣትካ መሰንደክ ኢለካ ኮይኑ ሰለቱ ዳዚ በቃ ዳ ኣርት ሓደ ኣይገባእኹ ሽለ ወሰን ወሰን ዕንክልል ብለኹ ደኣ። ጾመኛ፣ ጾመኛ። ደሕና ዶ? ደሕና ዶ? ኣቶ ከመይ ኢኻ? ኣመኛ? ሰላም ዶ? ሰላም ዶ? ፈቲሰን ዶ? ዋይ፣ ወዲ ምህሪ ሃይለ ስላሴ ነኻ? ዋይ፣ ኣንተ እኮ ደውለልካ ነይረ። ቅድሚ ኻላ እወ፣ ደውልካለይ ነበርካ ትሰማ። ኣታ ደይ ለኣኻል መስል ወዲ ምህሪ ሃይለ ስላሴ ጨቕጨቕ በልካኒ። ከመይ ኢኻ? እሞ ሰላም ዶ? ደሕና ኢና። ኣንተ ደውለልካ ነይረ፣ ኣነ ናይ ስማ እንትን ሰራሕተኛ እየ። ኣብዚ ኣጋውሊ ዝብል ደርፊ ሓደ መዓልታዊ ስኒዕ እስከ መጺኻሲ ጽዒናትካ ነይረ። ዋይ፣ ዋይ፣ ቅድማኹም ደኣ ኢና፣ ኣታ ንስኻትኩም ዶኹም? ኣመይ። ገበርቲ ሰናይ፣ ገበርቲ ሰናይ፣ ሃመይ፣ ደሕና ዶ? ደሕና ኢኹም? እሞ ዝኾነ ስለ ዝሓድሽ ከበርካ ናይ ኣቦ ገበርቲ ጻድቕ ዝብል፣ ንእሽተይ ዶ ንፋስ ከይትረብሸና ብላ ጸሓይ ትኣት፣ ላዕሊ ኮይና ትገብር። እንታይ ክገብረልካ ኢኻ ዝበልካኒ ብስልኪ? ኢንተርቪው፣ ኢንተርቪው። እንታይ ማለት እዩ ኢንተርቪው? ቃለ መሕተት ክገብረልካ ነይረ፣ ስለዚ ኣብ ቲክቶክ ጽቡቕ ስራሕ ሰሪሕካ ዘለካ ኣቦ ገበርቲ ጻድቕ ዝብል ከበርካ። ትሓተኒ? እወ፣ ክሓተካ ደልየ። ዋይ፣ ጨለ፣ ጨለ። ስለዚ ንእሽተይ ቦታ ቀይር ኣቢልናስ፣ ኢንተርቪው ይገብረልካ። ጨለ፣ ችግር የለይ። ጨለ። ናና፣ ወለቀዶ? እሺ፣ ናና። ወንበር? ዋይ፣ ደቂ ነዋ፣ ሃመይ ኢኻትማ? ሃመይ፣ ደሕና ዶ? ደሕና ኢኹም? ወዲ ራያ፣ ሰላም ኢና። እቲ ናይ ደገ ሓውና፣ እቲ ገባሪ ሰናይ ኸ ደሕና ዶ እንሆ? ደሕና እዩ፣ ደሕና እዩ። ዋይ፣ ከመይ፣ ከመይ ቅድመኻ። ሰላም በለለይ እስቲ፣ ሰላም በልዎ። ንብሎ ኢና። ሰላም ዲኻ? ደሕና ደሕና ኢና፣ ደሕና ኢና። ኣብዚ ቀረባ እዋን ዝሰራሕካዮ ኣቦ ገብረ ጻዲቕ ዝብል ከበርካ፣ ኣብ ቲክቶክ ቫይራል ኮይኑ፣ ንወየ ቃለ መሕተት ክገበርካ መጺአ። እንታይ በልኻ? ቫይራል እንታይ ማለት እዩ? ቫይራል ማለት ጽቡቕ ብሉጽ ኮይኑ ተረኺቡ ማለት እዩ። ይጎሮ፣ ይጎሮ፣ ችግር የለ። ከመይ ረኺብካዮ? ኣዩ። እዛ ኣቦ ገብረ ጻዲቕ ዝብል ከበርካሲ፣ ብሰብ ትሰምዖ ወይ ከዓ ብሰብ ኣብ ኮመንት ዝወሃበካ? ዋ። በቃ ንእሽተይ ኢለ በቃ ደስ ብሉኒ ዶ ኾነ ውሽጠይ? እወ። ዋ፣ እንታይ እንዱ ኣለውኒ በቃ ንእሽተይ ሃም ምኹራዕ ኢለ ላበለኹ። ካብኡ በቃ ብዙ ከራይ ሰብማ በቃ እሽሉ ስሕቕናሉ ብጣዕሚ ሃምዚ ዝበለ ስራሕ፣ ስራሕ በቃ ምናምን ንብሉኒ። ከርና ተሓጉሰ ቃንዮ ኸካ። ኣጋጣሚ ሰሪሕካዮ? እንታይ ማለት እዩ ብኣጋጣሚ? እንታይ ብኣጋጣሚማ? ኾነ በለባ በቃ ሸፋፍኻ ንዓ ዳቲ ስቱድዮ ካግበአካ እየ እማ 1 ሚልዮን ትወስድ እየ ሃበለኒ። እማ ካጉዩ መዓል ክሳር መሓዝ ብለለላ ኣነ በቃ እንድሕር ሃምኡ ኮይኑማ ጨለ ብለ ካፍቲ ካፍቲ ለጋግበ ሸፋፍየ ኸይደ ኣግበ እንወኽዎ። ካብኡ በቃ ኣጋጣሚ የኾነለይ ኣሻዕትኡ ቃርዩ ድሕርኡ ኣጋጣሚ የመያዝኡ እዚ ላፍቲ ቲክቶክ ዶ ምናምን ትብለኹሞ ዝተሰቐለ ትብለኹሞ እሱ ዝሰራሕዎ መድረኽ ዝተገጠመ ጽወይ ተባሃልኹ። ዋ፣ ሙዚቀኛታት ሃም ዝገብሮም ንብለ እሳ ኣቕርበያ። እሳ ኣጋጣሚ ደኣ መጀመርቱማ ሸፍየዮ እባ ኸይደ ኾነ ብለ። እስቲ ቅንጭብ ኣቢልካ ስምዓና። ማለት ካብ ኣቦ ገረጻድቕ? እወ፣ ካብ ኣቦ ገረጻድቕ ንእሽተይ ቅንጭብ ኣቢልካ ስምዓና። ጨለ። ኣቦ ገረጻድቕ ወልደም ወዲ ሓላው ዓዲ ኩዕሰለል በልየ እንታይ ዶ ኮይነ እየ ባዕለይ ለይዛ ዝሞየ ወዛን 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 ወዝ ብነጸላየ ብነጸላይ ኣንጫ መቸላ እዩ ሓርድ ንበልየ። እዚ ዶ ይኾነይ? ባይ ዘ ወይ፣ ኣቦ ገረጻድቕ ስራሕኻ ብጣዕሚ፣ ብጣዕሚ እዩ ዝገርመካ። ብዙሕ ሰብ እዩ ላይክ ሼር ገይርዎ። ምንም እሱማ ዋላ ይኽሰር፣ ምኽሳርማ ዋላ ይኽሰር ችግር የብሉ እዩ። ግን ድርኡ ለኻስረ ብለ ሓድገዮ ነብረ ላብ ንግደይ ክገብእ ዶ ኾንኹ ኢለ ሓስቡ ኣለኹ ነብረ ብስሩ ካብ መጀመርትኡ ለ። ምኽሳር ዋላ ይኽሰር፣ ግን በቃ ሰብ ምስሓቑ ማለት እዩ ደስ ብሉኒ። ወዲ ራያ፣ ኖ፣ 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 ዋላ ይኽሰር ይኾነ ዝብለካ ኣለኹ። ላይክ ማለት ተቐቢለዮ ማለት እዩ። ፈትየዮ ኣለኹ ማለት እዩ። ሼር ማለት ከዓ ንኻሊእ ሰብ ንኽሪኦ ኣቀባቢለዮ ኣለኹ ማለት እዩ። እማ ብልርዳእኒ ገብርካ ዶ ይተረደኒ፣ ብልርዳእኒ ገብርካ ዶ ይተረደኒ፣ ወሰን ወሰን ላኸርካ ምልግጋው እኮ እዩ ደኣ ኣቤንሎ ኣነ። ብልፈልጦ ቋንቋ ትጸውዕ። ሓደ ሻዕ ሞደስ ትብለኒ፣ ሓደ ሻዕ ኮመንድ ትብለኒ፣ ሓደ ሻዕ፣ ዋላ ይኽሰር ትለኻኒ። እማ ፍልይልይ ላበልኻ ብናዓድና ቋንቋ ብልርድአን ገብረኻ ይርድአኒ። እንድሕር ለይኾነ ክሓድጎ እየ ኣነ ህምዚ። ወጥራያ ተረጋጋእ መጀመርያ እሞ። እዚ ኢንተርቪው እኮ እዩ። ኣታ ወደይ፣ ካጋጋ ላጋጋ ትሸጋገር ኣለኻ እኮ። እታ ኢንተርቪው ኣይትበል፣ በቃ ክሓተካ እዩ እብልኻ ንጎስ። እሺ፣ እሺ፣ በቃ ዳዊት። ቃለ መሕተት እንድዩ። እወ። ሕዚ መጀመርያ ካሜራ እኒኦ ምሳና። በቃ ናብ ጨለ። ካሜራ ይትረአ። ጨለ። ካብኡ ከዓ እንታይ ድዩ? ካሊእ ስራሕ ኣብ ምስራሕ ከመይ ኢኻ ትሓስቦ ድራዮ? ዋ፣ ኣጋጣሚ ኩሉ ተሓጉሱ ብልበሉን እማ። እወ። ብዛ ሎሚ ቕነ ና ቲክቶክ ርኢናካ ብልበሉኒ ማለት እዩ። ብኣ እሽለ ካብኡ እሽለ ሃምዛ ብለ ኣብታ ረኣኻያ መሐለውተ ኣብኣ ሃምዛ ብለ ሰለም መብለ ንእሽተይሲ ብልጭ ብላትኒ። ካብ ፋጣ ጀመርኽዋ። ፋጣ ጀመርኽዋ እሳ ድሓር፣ ግጥማ ግበአላ እሳ። እንታይ ኣሳ መስልካ? ኩሉ ክስሕቕ እንሀዎ፣ ኩሉ ክድሰት እንሀዎ፣ ኩሉ በቃ ኣብ ዓለም ማኸስብና ታሕጓስ እዩ። እና ብኣ ታብለ ጀመርኹ፣ ታብ ፋጣ ጀመርኽዋ። ካብኡ ልዛ ማለት እዩ፣ በቃ፣ ብፋጣ ንእሽተይ ሰለም ኣብለ እሽለ ደባ ሓሳብ ምጽእ በለትለይ። እማ ግጥምካ ግበአላ ብለላ፣ ሓር ግጥማ ግበአላ። ሰሓቑለይ፣ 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 ሰሓቑ፣ ፍሽኽታኹም ፋቕዐዮ፣ ክምስታኹም ርሑቑ። ሰሓቑለይ፣ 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 ሰሓቑ፣ ተሓጎሱ፣ ተሃደሱ፣ ማዕርጉለይ ድመቑ። ደቂ ዓደየ፣ ንተሃደስ ዝዓለም ጓናየ ጓና፣ ሻዕ ዝድንሀና። ደቂ ዓደየ፣ ንተሓጎስ ዝዓለም ጓናየ ጓና፣ ሻዕ ድንሀና። ታሪክኡ ዳንብር ትሕቲ ሰማየ፣ ሰብ ደዲ ቀደመ። ትመለሰይ ረአናይ ወዱ ዕድመ፣ ካልኣይ ድደገመ። ስለዚ ንተሃደስ ኣብዛ ህይወትና፣ ሓጎሲ እዋንና፣ ስንቅና ሕልና። ደቂ ዓደየ፣ ንተሃደስ ዝዓለም ጓናየ ጓና፣ ክሻዕ ድንሀና። ትክራር ትቓንዩ ደምቑ ተሎ፣ ሓዙለይ ኻበሮ። ንዕሰለሉ ብሓባር ዝዝንበለሉ፣ ጎይላ ንዐምብሮ። እዛ ኣኸስዋ ዓለም ጸጋ ህይወትና፣ ሰሓቒ እዋንና፣ ጸጋና የእምሮ። ደቂ ዓደየ፣ ንጫወትና፣ ደቂ ዓደየ፣ ንተሃደስ ዝዓለም ጓናየ ጓና፣ ክሻዕ ድንሀና። ኣታ መጨረሻ ኣለኳ ንእሽተይ ደንገርገር ብለ ሓዳሽ ለኾነቲ ንእሽተይ ሃምዛ እና ብዛ ጀምረያ እንኦኹ ገና ዳደርብ እኳ ይገባእኹ እንኦኹዋ። ብጣዕሚ፣ ብዛ ጀምረያ ማለት እዩ። ብጣዕሚ ጽቡቕ ጅማሬ እዩ ክሓስቦ ድራያ። ናብ ኣርት ዓለም መዓዝ ኣቲኻ? እዋ። ዓርከ፣ ሰነደ ክብለካ ሰሉስ። ፈልጠዮ። እሺ፣ እሺ። ናብ ኣርት ዓለም ከመይ ኢልካ ኣቲኻ? ከም ዝበልካ እኳ ሓሽ ደኣ፣ መዓዝ ኣትኻ ሰነደ ክብለካ ኮይኑ ሰሉስ ዋ። ዳዚ በቃ ዳ ኣርት ሓደ ኣይገባእኹ፣ እሽለ ወሰን ወሰን ዕንክልል ብለኹ ደኣ፣ ምንም ኣርት ገና ኣነ የገባእኹ ወይ ድኾን ኮይኑ እኹ። ዋ፣ ዳዚ ድገባእኹዎማ እሽለ እቲ ድልየት ማለት እዩ። ዓዲ ትንኦኹ፣ ቀዳሚ፣ ሰሉሲ፣ ኩሉ ሻዕ፣ ኣብ ሰሙን ቀዳሚ ሰሉሲ ኢላ ዕደጋ ክወርድ ድማ። ቴሌቪዥን ደር ኣለኹ፣ እሽኻ ዞም ላደረፉ ትር ኣለኹዎም። እለ ክሮስ ኣለማየሁ በቃ፣ በቃ ሕደጎ፣ ሰለል ትብለው በቃ ሕደጎ ብኩዳ ዓድና፣ ብተለተ ዓድና ዋ። ትዝ ዝብለ በቃ ኣድገይ ካድጠፍእ ማለት እዩ። ኣብኣ ብጠጠወ እሽለ በቃ ሃምዛ ጉለ እኮ እየ፣ ሃምዛ ጉለ ማብታ ደጋፊተይ። ኣይገበ ሻሂ ኢለ 3 ሰዓት በቃ ብደጋፊት። መጨረሻው ኣድገይ ካድጠፍአኒ በቃ ኣህነ እንዳወኹ። ዳሓር ካዛ ትላዕለ በቃ ንእሽተይ ሞራል ትረእየኒ። ዳሓር ኣብቲ ዓድና ጉዳይ ትግበር ኣሎ ማለት እዩ። መርዓ ትህሉ ኣሎ። ኸይደ፣ ላልማየ ላሎ ክብል። ላልማየ ላሎ፣ ማየ ላሎ። እዛ እንሃ በቃ፣ ዋ፣ ንዓድና እኮ መዓት መዓት እንሆ በቃ ጥዑም ጥዑም ደርፊ ለለ። ሃያ፣ ሃየ እንሆ። ኣብዝሓ እኳ ሃያ፣ ሃየ የለን። ሃየ፣ ንሃያ፣ ሃየዋ፣ ሃየ፣ ንሃየ፣ ሃላለ። እዚ ትብለኹ በቃ ሰብ ላመጻ 5 ቅርሺ፣ 10 ቅርሺ። ካብኡ ዳሳበኒ ሃድም ዳድበለት እሽልኻ በቃ ጉያ እዩ በቃ 5 10 ኢሎም ደለኻ ትወነለ እንሆ። በቃ ብዛ ገበረ መጨረሽኡ ናህዚ። ምስ ቤተሰብ ትማኽረ ርለኹ በቃ መቐለ ኸይደ ክደርፍ እየ ብለ፣ ቃደም ማለት እዩ። በቃ ብዓድና የለ ብኹሉ ብቴሌቪዥን ዝረኣኻዮ ደራፊ ኩሉ ሃፍታም እዩ። በዓል ማኪና፣ በዓል ገዛ፣ በዓል ዓዲ እዩ በቃ ኩሉ። በቃ ንለክ ሓሊፈለ እዩ ስዑዲ ተካይድኒ እዩ ብለ። ደርፊ ክደርፍ እየ ብለ፣ በቃ ነበራኒ ኣጣሊ ሸያይጠ፣ ሓደ ብዕራይ ለነብሩ ሸይጠ፣ ደሓር መቐለ ክባሪኡ ብሎ እሞ፣ ሳትላይ ቆፍቋፍ ይሕዘልካ መጻእ ከም ዝደለ። ኣብ ዝለ ሸያይጠ በቃ ደሓር ነበረ ቅርሺ ዳርጋ ሓደ ጓይ ድማ 5,000 ከባቢ እዩ። ኣሻዕቶ 5,000 ብዙሕ እዩ በቃ። ደሓር ኣለኻ በቃ ዝሕዘ መጸ፣ እቲ ግጥሚ ዝሰርሕ ወዲ፣ ናይ ህዝቢ እዩ ዝበሃል፣ በቃ ናይ ህዝቢ ኣሉ ሽሌ ወኽዎ።